ብኣቆጻጽራ ኤርትራ ሰዓት 9 ኮይኑ ዜናዊ መሰናድኦና ንፍልም ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎሚ ረቡዕ 21 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኣብ ዞባ ዓንሰባ ምክትታል ክንክን ጥንስን ሕርስን ዝምዝገብ ዕቤት ተመዝጊቡ። ሓረስቶት ንኡስ ዞባ ሰንዓፈ ልምዓት መስኖ ብሰፊሑ ከዘውትሩ ጻውዒት ቀሪቡ። ኣብ ንኡስ ዞባ ሽዕብ ዘኽታማትን ስንኩላንን ዜጋታት ዝኣልያ ስድራ ቤታት ብጥሪት ተጣይሰን። ኣዘርባጃንን ኣርሜንያን ሓድሽ ዘይቀጥታዊ ዝርርብ ከም ዘካየዳ ተገሊጹ። ኣብ ብሪጣንያ ኣብ ውሽጢ ሓደ መዓልቲ ዝለዓለ መጠን ሓድሽ መልከፍቲ ኮሮና ቫይረስ ተመዝጊቡ። ኢንዶኔዥያን ጃፓንን ኩሉ መዳያዊ ዝምድነአን ከደንፍዓ ከም እተሰማምዓ ተቓሊሑ። ዝርዝር ዜና። ኣብ ዞባ ዓንሰባ ኣብ ምክትታል ቅድምን ድሕርን ሕርሲ ዝምዝገብ ዘሎ ዘተባብዕ ዕቤት ውጽኢት ናይቲ እናበረኸ ዝመጽእ ንቕሓት ሕብረተሰብ ምዃኑ ተገሊጹ። ንጸብጻብ ወኪል ኤሪና ተስፋ ሚካኤል ገብረየስ ሻም ተወልደ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ጥዕና ስድራ ቤትን ኮምን ኣቶ ቢንያም ፍስሓጽዮን ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ትሽዓተ ኣዋርሕ ክንክን ቅድሚ ሕርሲ ካብ 79 ሚእታዊት ናብ 88 ሚእታዊት፣ ሕርሲ ኣብ ትካላት ጥዕና ካብ 64 ሚእታዊት ናብ 78 ሚእታዊት፣ ሸፈነ ክታበት ድማ ምስ ናይ ዝሓለፈ ዓመት ብምንጽጻር ብ7 ሚእታዊት ከም ዝዓበየ ኣብሪሁ። ብሓፈሻ ኣብ ኩሉ ወሲኹ እዩ። ኣብ ኩሉ። ሕጂ ንኣብነት ንዞባ ተከሌዛን ካብ ዓሚ ዝነበሮ ወሲኹ ኣሎ። ኣስማጥ፣ ኢላ በርዕድ፣ ገለ ብጣዕሚ እዩ ወሲኹ። ሓጋዝ፣ ሓልሓል፣ ሓመልማሎ ብንኡስ ዞባ፣ ሃበሮ እውን ዋላ ከረን ከይተረፈ ካብ ዓሚ ወሲኹ ኣሎ ማለት እዩ። እዚ ከዓ እቲ ንቕሓት ናይቲ ሕብረተሰብ እንዳበረኸ ስለ ዝኸደ እዩ። ኣብ ሕርሲ ከም ንሪኦ ካብ 64 ሚእታዊት ናብ 78 ሚእታዊት፣ ብ1500 ሕርሲ ኣብ ትካል ጥዕና ከዓ ከም ዝወሰኽና እዩ ዘረዳእካ። እዚ ብጣዕሚ ፍሉይ ምውሳኽ እዩ። ልዕሊ 10 ኪሎ ሜተር ካብ ትካላት ጥዕና ርሒቐን ዝነብራ ኣዴታት ኣገልግሎት ሕክምና ብቐረባ ክረኽባ ምእንቲ፣ ብምውሃድ ሚኒስትሪ ጥዕናን ኮምን ዝዳሎ ዘሎ መጸበዪ ሓራሳት ዓብዪ ኣስተዋጽኦ ይገብር ከም ዘሎ ዝጠቐሰ ኣቶ ቢንያም፣ ብሰፊሑ ከም ዝስርሓሉ ሓቢሩ። ካብ 10 ኪሎ ሜትር ንላዕሊ ንዘለዋ ዓድታት ነቲ ዝረሓቐ ኣቕሪብካ ነቲ ዝድለ ሰርቪስ ወይ ከዓ ነቲ ዝድለ ኣገልግሎት ምሃብ እዩ ማለት እዩ። ሕጂ ነቲ ዝረሓቐ ክነቅርቦ ኣለና። ብምንታይ ኢና ነቅርቦ? መጸበይ ሓራሳት ብምስራሕ። ሕጂ እቲ መጸበይ ሓራሳት ብምሉእ ኣሰራርሑ ብናይ ኮም ዝምወል እዩ። ኮም እዩ ዘብሎ። ንሕና ከም ሚኒስትሪ ጥዕና ከዓ ዝተፈላለዩ ነገራት ንቅርብ። ሕጂ እቲ ረብሓ እንታይ እዩ? ኣደ ኣብ ዓዳ እንተሓሪሳ መድመይቲ እንተጋጢምዋ ኣብ ውሽጢ 2 ሰዓት ክትሞት ትኽእል እያ። እቲ ቀንዲ ናይ መጸበይ ሓራሳት ጥቕሚ ሞት ኣደነት ምውዳል። ብዘይካዚ ትካላት ጥዕና ኣብ ዘይብሉ ቦታታት ኣገልጋሊ ጥዕና ዓዲ ዝበሃሉ ንነፍሰ ጾራትን ሓራሳትን ዝከታተሉ ከም ዘለዉ ብምጥቃስ ኣበርክቶኦም ብቐሊል ዝጥመት ከም ዘይኮነ ገሊጹ። ኣብ ዞባ ዓንሰባ ሓደ መወከሲ ሆስፒታል፣ ሰለስተ ኮማዊ ሆስፒታላት፣ ሓሙሽተ ማእከላት ጥዕናን 25 መደበራት ጥዕናን ብጠቕላላ 34 ትካላት ጥዕና ኣለዋ። ኣልማዕቲ ጀራዲን ንኡስ ዞባ ሰንዓፈ ልምዓት መስኖ ብስፍሓት ብምዝውታር ትሕተ ባይታዊ ሃብቲ ማይ ብግቡእ ተጠቒሞም ኣብ ዓመት ልዕሊ ክልተ ግዜ እቶት ክሓፍሱ ጻዕርታቶም ከሐይሉ ጻውዒት ቀሪቡ። ክኢላ ልምዓት መስኖ ኣብቲ ንኡስ ዞባ ኢንጂነር ሽማ ንጉስ ሚካኤል ኣብ ዝሃቦ ሓበሬታ፣ ኣብ 2019 ብዝተገብረ መጽናዕቲ ኣብ ከባቢ ዲጋታት ኣስታት 2000 ሄክታር ክለምዕ ዝኽእል መሬት ከም ዘሎ፣ ዛጊት ግን ኣብ ከባቢ ሰለስተ ዲጋታት ብመስኖ ለሚዑ ዝርከብ 120 ሄክታር ጥራይ ምዃኑ ብምብራህ፣ ኣልማዕቲ ጀራዲን ንዘሎ ጸጋታት ማይን መሬትን ብውሕሉል ኣገባብ ክጥቀምሉ ተላብዮም። ኣልማዕቲ ጀራዲን ብኽነት ማይን ጉልበትን ዘወግድ ቆጣቢ ኣገባባት መስኖ ክጥቀሙ ዘዘኻኸረ ኢንጂነር ሽማ ንጉስ፣ ልዕልን ትሕትን ሸሞንተ ዲጋታት ዝርከብ ስቡሕ መሬት ብግቡእ ከልምዑ ጸዊዖም። ኣብ ንኡስ ዞባ ሰንዓፈ ንዝስተ ማይ ሰብን ጥሪትን ከምኡውን ኣብ ልምዓት ጀራዲን ዝውዕላ 11 ዲጋታት፣ 21 ራህያታትን ብርክት ዝበላ ዒላታትን ኣለዋ። ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሽዕብ ንዝነብራ ዘኽታማት፣ ባህርያዊ ስንክልና ዘለዎምን ኣረጋውያንን ዜጋታት ንዝኣልያ 18 ስድራ ቤታት ብ18 ጥቅምቲ ኣብ ዝተኻየደ መደብ ብጠቕላላ ብዋጋ 180,000 ናቕፋ ብጥሪትን መጽዓኛን ኣጣይሶም። እቶም ሓገዝ ዝተገብረሎም ጽጉማት ወገናት ኣቐዲሞም ብኣመሓደርቲ ከባቢታትን መራሕቲ ኮሚቴታትን ዝተለለዩ ምዃኖም ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ኢብራሂም ዑመር ሓቢሮም። ቀንዲ ዕላማ ናይቲ መደብ እተን ጽጉማት ዜጋታት ዝኣልያ ስድራ ቤታት ነብሰን ናብ ዝኽእላሉ ደረጃ ንምብጻሕ ምዃኑ ብምግላጽ፣ ብድምር 256 ኣጣል፣ ክልተ ኣእዱግን ሓንቲ ላምን ተዓዲገን ከም እተዓደለአን ኣረዲኦም። ተጣየስቲ ስድራ ቤታት ብወገነን ንዝተገብረለን ደገፍ ድሕሪ ምምስጋን ነብሰን ንምኽኣል ከም ዝጽዕራ ገሊጸን። ኣብ ንኡስ ዞባ መንደፈራ ነበርቲ ምምሕዳር ከባቢ ክለውሊዕ ጉልበቶምን ንብረቶምን ኣወሃሂዶምን ምምሕዳር ከተማ ብዝገበረሎም ናይ ማሽነሪ ሓገዝን ንተሽከርከርቲ ኣጸጋሚ ኮይኑ ዝጸንሐ መስመር መጓዓዝያ ክለውሊዕ ዓዲ ብላይ ጸጊኖም። በቲ ዝተኻየደ ኮማዊ ወፈራ እቲ ብውሕጅ ተባሕጊጉ ንተሽከርከርቲ ከጸግም ዝጸንሐ ናይ ሓመድ ጽርግያ ናብ ንቡር ከም እተመልሰ ወኪል ኤሪና ሓቢሮም። ኣብቲ ስራሕ ካብ ዝተሳተፉ ወነንቲ መካይን እቲ ጽርግያ ንመካይን ኣዝዩ በዳሂ ኮይኑ ምጽንሑ ብምጥቃስ፣ እቲ ገይሮሞ ዘለዉ ግዝያዊ ፍታሕ ስለ ዝኾነ፣ ነባሪ ፍታሕ ንምርግጋጽ ኣብ ዝወጽእ መደብ ኩሉ ዓቕምታቶም ኣወሃሂዶም ከም ዝሰርሑ ኣረጋጊጾም። መስመር መጓዓዝያ መንደፈራ ዓዲ ብላይ ንዓድታት ዓዲ ኣማኑኤል፣ ኣረጊት መኽረም፣ ነዊሕ ዝባን፣ ኩዶ ጭራን ሸሓን የራኽብ። ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳራት ከባቢ ሳፊራ፣ ካሪቦሳን እምባኾኻትን ኣብ መንጎኦም ንዘለዉ ጽጉማት ዓይነታውን ገንዘባውን ሓገዝ ገይሮም። ብመሰረት ዝበጽሓና ሓበሬታ፣ ኣብ ምምሕዳር ከባቢ ሳፊራ ንሻድሻይ ግዜኡ ንጽጉማት ስድራ ቤታት 13 ኩንታል፣ ኣብ ምምሕዳር ከባቢ ካሪቦሳ ድማ ንሽዱሽተ ጽጉማት ስድራ ቤታት 3 ኩንታል እኽሊ ክዕደል እንከሎ፣ ኣብ ምምሕዳር ከባቢ እምባኾኻት ድማ 24,000 ናቕፋ ደገፍ ንዘድልዮም ወገናት ተመቓሪሖም። ብዘይካዚ፣ ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኣብ ንኡስ ዞባ ጸሮና ን13 ስንኩላን ሓገዝ ሂቦም። ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ሃገራዊ ዜናታት እዩ። ምክትታል ንክትቅጽሉ ደጊመ ብኽብሪ ዕድም። ኣብ ብሪጣንያ ለበዳ ኮሮና ቫይረስ ካብ ዝላባዕ ንደሓር ኣብ ውሽጢ ሓደ መዓልቲ ዝለዓለ መጠን ሓድሽ መልከፍቲ ተመዝጊቡ። ብመሰረት ጸብጻባት ጥዕና ኣብታ ሃገር ኣብ ዝሓለፈ 24 ሰዓታት ጥራይ ልዕሊ 21,000 መልከፍቲ ከም እተመዝገበ፣ ጠቕላላ መጠን መልከፍቲ ድማ ናብ ልዕሊ 762,000 ከም ዝደየበ ተፈሊጡ። ብዘይካዚ ኣብታ ሃገር ኣብ ውሽጢ 24 ሰዓታት ልዕሊ 240 ሰባት ከም ዝሞቱ ዝገለጹ ጸብጻባት፣ ጠቕላላ መጠን ሞት ናብ ኣስታት 44,000 ክብ ከም ዝበለ ኣረዲኦም። እዚ ከምዚ ኢሉ እንከሎ፣ ኣብ ሩስያ እውን ኣብ ውሽጢ ሓደ መዓልቲ ልዕሊ 16,000 ሓድሽ መልከፍቲ ከም እተመዝገበ፣ እዚ ድማ ካብ ዝሓለፈ ወርሒ ሰነ ኣብ ውሽጢ 24 ሰዓታት ካብ ዝተረኣየ መጠን መልከፍቲ ዝለዓለ ኮይኑ ኣሎ። ኣብ ካልኦት ሃገራት ኤውሮጳ እውን መጠን መልከፍቲ ኮሮና ቫይረስ ብልዑል ናህሪ ይውስኽ ከም ዘሎ፣ ከም ሳዕቤኑ ድማ ብኸፊል ተፋኺሱ ዝጸንሐ ማሕበረ ቁጠባዊ እገዳታት ዳግማይ ይጸንዕ ከም ዘሎ ይግለጽ። ብደረጃ ዓለም መጠን መልከፍቲ ኮሮና ቫይረስ ልዕሊ 41 ሚልዮን፣ መጠን ሞት ከኣ ልዕሊ 1.1 ሚልዮን በጺሑ ኣሎ። ኢንዶኔዥያን ጃፓንን ኩሉ መዳያዊ ዝምድነአን ከደንፍዓ ከም እተሰማምዓ ተገሊጹ። ክልቲኤን ሃገራት ኣብዚ ስምምዕ ዝበጽሓ ቀዳማይ ሚኒስተር ጃፓን ዮሺሂደ ሱጋ ትማሊ 20 ጥቅምቲ ምስ ፕረዚደንት ኢንዶኔዥያ ጆኮ ዊዶዶ ኣብ ዘካየዶ ርክብ እዩ። ኣብቲ ኣጋጣሚ ኢንዶኔዥያን ጃፓንን ኣብ ምምዕባል ጸጥታውን ቁጠባውን ዝምድናታት ብሓባር ክሰርሓ ምዃነን ኣፍሊጠን። ከም ኣካል እቲ ስምምዕ፣ ኢንዶኔዥያ ወተሃደራዊ ቴክኖሎጂ ጃፓን ክትሽምት ከም እትኽእል ተኣሚቱ ኣሎ። ነቲ መደብ ንምቅልጣፍ፣ ሚኒስተራት ምክልኻል ክልቲኤን ሃገራት ኣብ ቀረባ መጻኢ ተራኺቦም ክዝትዩ መደብ ኣሎ። ጃፓን ምስ ቬትናም ዘለዋ ኩሉ መዳያዊ ዝምድናታት ንምድንፋዕ፣ ኣብ ዝሓለፈ ቀረባ መዓልታት ስምምዕ ከም ዝኸተመት ይዝከር። ነፈርቲ ውግእ እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ዕላማታት ምንቅስቓስ ሓማስ ደብዳብ ኣካይደን። ኣፈኛ ሰራዊት እስራኤል ሎሚ 21 ጥቅምቲ ኣብ ዝሃቦ መግለጺ፣ እቲ ደብዳብ ካብ ወሽመጥ ቃዛ ተበጊሱ ናብ ውሽጢ መሬት እስራኤል ንዝኣቱ ገለርያታት ዒላማ ዝገበረ ምንባሩ ሓቢሩ። እዚ መጥቃዕቲ እዚ ሓደ መዓልቲ ድሕሪ እቲ ሰራዊት እስራኤል ሓያሎ ናይ ሓማስ ምዃኑ ዝገለጾ ገለርያታት ከም እተረኽበ ዝሃቦ መግለጺ እዩ ዝስዕብ ዘሎ። ብዘይካዚ ሓይሊ ኣየር እስራኤል ከም መልሰ ግብሪ ናይቲ ካብ ወሽመጥ ቃዛ ዝተበገሰ መጥቃዕትታት ሮኬት ሎሚ 21 ጥቅምቲ ኣብ ልዕሊ ዝተፈላለየ ዕላማታት ሓማስ ደብዳብ ከም ዘካየደ ኣፍሊጡ። ዛጊት በቲ ደብዳብ ይኹን ናይ ሮኬት መጥቃዕትታት ብዛዕባ ዝወረደ ሰብኣዊ ይኹን ንዋታዊ ዕንወት ብክልቲኡ ወገን ዝተዋህበ ሓበሬታ የለን። ኣብ ምዝዛም ትራምፕ ዝሓለፈ ወርሒ መስከረም ንእስራኤልን ንወሽመጥ ቃዛ ዘመሓድር ዘሎ ሓማስን ምቁራጽ መጥቃዕትታት ክካየድ እኳ እንተተሰማምዑ፣ ከምዚ ዝበለ መጥቃዕትታትን መልሰ መጥቃዕትታን ግን ብቐጻሊ ከም ዝካየድ እዩ ዝሕበር። ሎሚ 21 ጥቅምቲ ጉጅለ ጣሊባን ኣብ ልዕሊ ቃፍላይ ሰራዊት ኣፍጋኒስታን ብዘካየዶ ናይ ድብያ መጥቃዕቲ ላዕለዎት ሰብ መዚ ጸጥታ ዝርከብዎም 34 ኣባላት ሰራዊት ኣፍጋኒስታን ከም እተቐትሉ ንሰብ መዚ ጸጥታን ትካላት ጥዕናን ብምጥቃስ ማዕከናት ዜና ኣቃሊሐን። በቲ ኣብ ዞባ ታኻር ዝተኻየደ መጥቃዕቲ ሸሞንተ ከም ዝቖሰሉ ዝጠቐሱ እቶም ሰብ መዚ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። እቲ መጥቃዕቲ ቃፍላይ ሰራዊት መንግስቲ ኣብ ልዕሊ ዕላማታት ጉጅለ ጣሊባን ስርሒት ንምፍጻም ኣብ ዝጓዓዘሉ ዝነበረ እዋን ከም እተፈጸመ እዩ ዝሕበር ዘሎ። ጉጅለ ጣሊባን ኣብቲ ዞባ ተመሳሳሊ መጥቃዕትታት ከካይድ ምጽንሑ፣ ሰፊሕ ክፋል ዞባ ታኻር ድማ ኣብ ትሕቲ ቁጽጽሩ ከም ዝርከብ ይግለጽ። ኣብ መንጎ ሰራዊት መንግስትን እቲ ዕጡቕ ጉጅለን ዝካየድ ዘሎ ግጭት እናዛየደ ይመጽእ ከም ዘሎ ዝጠቕሱ ጸብጻባት፣ ግጭት ኣፍጋኒስታን ሰላማዊ መዓልቦ ንኽረክብ ተበጋጊሱ ንዘሎ ዘተ ሰላም ንድሕሪት ከይጎሶ ዘስግእ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ይገልጹ ኣለዉ። ኣብ ሰፊሕ ክፋል ካምቦድያ ብሰንኪ ሓደጋታት ዕልቕልቕን ምህማም መሬትን ከቢድ ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ሓቢረን። ብሰንኪ እቲ ተፈጥሮኣዊ ሓደጋታት ብውሕዱ 34 ሰባት ከም ዝሞቱ ዝገለጹ ጸብጻባት እታ ሃገር፣ ዓሰርተታት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ኣብ ትሕቲ ቅርጺ እውን ዕንወት ከም ዝወረደ ዝጠቐሱ እቶም ጸብጻባት፣ ብሰንኩ ኣስታት ፍርቂ ሚልዮን ሰባት ብኣሉታ ተጸልዮም ከም ዘለዉ ኣረዲኦም። በቲ ሓደጋ ኣብ ኣስታት 300,000 ሄክታር ለሚዑ ዝነበረ ዘራእቲ ከም እተደምሰሰ ሰብ መዚ ካምቦድያ ሓቢሮም። ኣብቲ ከባቢ ዝወቅዕ ዘሎ ዝናብ ነዚ ወርሒ እዚ ክቕጽል ከም ዝኽእል ዝእምቱ ክኢላታት ሜቴዎሮሎጂ፣ ሰብኣውን ንዋታውን ክሳራታት ከይዛይድ ስግኣቶም ይገልጹ ኣለዉ። ናይ መወዳእታ ዜና። ንመጽናዕቲ ዝኸውን ቅምሶ ናይ ኣስትሮይድ ንምርካብ ንልዕሊ 2 ዓመታት ኣብ ክሊ ጸሓያዊ ስርዓት ዝጸንሐት መንኮርኮር ጠፈር ኣሜሪካ ተልእኾኣ ብዓወት ከም ዝዛዘመት ናሳ ኣፍሊጡ። እታ መንኮርኮር ኣብ ሳልስቲ እዚ ንዝሓዘቶ ቅምሶ ብቐጥታ ናብ ምድሪ ክትልእኮ ምዃና ተገሊጹ ኣሎ። እቲ ቅምሶ እኹል እንተኾይኑ፣ እታ መንኮርኮር ክሳብ 2023 ኣብ ዘሎ ግዜ ናብ ምድሪ ክትምለስ፣ እንተዘይኮይኑ ግን ስርሓ ክትቅጽል ምዃና እዩ ማእከል ምርምር ጠፈር ናሳ ዝሕብር ዘሎ። ኣስትሮይድ ቅድሚ 4.5 ቢልዮን ዓመታት ጸሓያዊ ስርዓት ኣብ ዝቖመሉ እዋን ፍንጫል ኮኾብ ምዃኑ እዮም ክኢላታት ስነ ፍልጠት ዝሕብሩ። በዚ ድማ ካብቲ ፍንጫል ክርከብ ዝኽእል ቅምሶ ኣብ መጽናዕቲ ጸሓያዊ ስርዓት ክህልዎ ዝኽእል ኣበርክቶ ልዑል ምዃኑ ይግለጽ። እቲ ኣስትሮይድ ልዕሊ 160 ሚልዮን ኪሎ ሜተር ካብ ምድሪ ርሒቑ ከም ዘሎ እዮም ክኢላታት ጠፈር ዝጠቕሱ። ጃፓን ኣቐዲማ ተመሳሳሊ ተልእኾ ዘካየደት ሃገር ምዃና ጸብጻባት ይሕብሩ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ ምሸት።